دحر دياقون جون باستر محارن حدا ناي مسلمنا ونقولنا نقولوا كان هذا أول في عبوز متى ناي جمعة برنامج تنزلوا دحر ناي جمعة برنامج كا يتفاعل تنزلوا ناي بدنا مهم كان عزيزنا يا ميلاد بسم آب وولد ومنفس قدوس أحد أملاك آمين وهياون زلعالماون قدوسن زخونك እግዚአብሔር አምላክና ስለሁሉ ነገር ንኽብረካን ንመስግነካን ኣለና ኣብ ኩሉ ህይወትና ምሳና ክትከውን ምውፃእናን ምእታውናን ክትሕሉ ንሃገርና ንህዝብና ንጎራብትና ንመላእ ዓለምን ሰላምን በረኸትን ፍቕርን ከተውልን ንልምነካ ኣለና ኦጎይታ بزمعت تعكبنا اللعلات نسخات فلتيخا تلقيت من سياتنا بزيحو سدتنا دما مودعتا سينو اللمو لغل مودعتا تقبر اللو تخيل أملاق نسخة خامون اللي كالنا إذا عرفوا جنة منقص أملاق أبحق أبراهام نشاكن يعقوبنا مبردنا نولدو من بيتسبب حياتو من نقول لنا دما رسعنانا زباراتي نابلوطن ناب سلامن حدنتن ذهب قدوس منفس بالخلنا نلمنك علنا نبعتنا تدرس نبعت هديتاتنا دما كدرس دقيم بحقوسن بدستان كنبع مبر بخمس عينة الكيت كينبع نعينتنا بحقوسن دستان كتملئ نلمنك علنا وبيتا نارقوتنا بحقوسن دستان كتحدث لنا دامبر بحزنن بواهن نام مقابر كسدوم نهصاونتنا دما بزخت منا كتصعم ياكل كتب لنا نلمنك علنا ህይወትና ሁሉ ባረክ ሰላም ካድማ ወርደልና اذا عرفوا جنة منكس املاك ابراهيم يساكن يعقوب انبرلنا نابخانا كل تخيل كمتينا نصلي سمايات تنبر ابونا كايتون الحمد لله رب العالمين الرحمن الرحيم مالك يوم الدين إياك نعبد وإياك نستعين اهدنا الصراط المستقيم صراط الذين أنعمت عليهم غير المغضوب عليهم ولا الضالين آمين بسم الله الرحمن الرحيم والله أحد الله الصمد لم يلد ولم يولد ولم يكن له كفوا أحد بسم الله الرحمن الرحيم قل أعوذ برب الفلق من شر ما خلق ومن شر غاسق إذا وقب ومن شر النفاثات في العقد ومن شر حاسد إذا حسد بسم الله الرحمن الرحيم أعوذ برب الناس مالك الناس إله الناس من شر الوسواس الخناس الذي يوسوس في صدور الناس من الجنة والناس بسم الله الرحمن الرحيم اللهم ارحمهم اغفر عنهم احزنهم وسلط قولهم اغسلهم بالماء الثلج انقيهم من الذنوب والخطايا كما ينقى ثوب الابيض من الدنس يا رب العالمين الفاتحه بسم الله رب العالمين الرحمن الرحيم صراط الذين انعمت عليهم غير المغضوب عليهم ولا الضالين امين نزمتوا ساعات حقهم نبطا نسقابي ساعات حقهم نزمتها من سمعت وارسل رب رحم الله እሺ እግዚአብሔር አምላክ ተመስገነ ይሁን በመኽንያት ሐዘን ናይዚ በጽሕና ዘሎ ኣብዚ ኣለና ኩልና እዚ ድማ ካብቲ ሓደ ምልክት ናይ ሓድነትና እዩ ሃይማኖትና እንታይ ይኹን ብዘይገድስ ዓሌትና እንታይ ይኹን ብዘይገድስ ኤርትራውያን ተላኾይና ዝዓበየ ነገር ንሱ እዩ ስለዚ ጎይታ ተመስገነ ይኹን ኣብ ሓዘን ጥራሕ ዘይኮነ ግና ኣብ ኩሉ ኣብ ሓጎስና እውን ከምዚ ሕብረት ክህልወና ኣምላኽ ዝፈትዎ እዩ ብዛዕባ ኤርትራ ክንሓስብ እንከለና ስለምንታይ እዩ ነገር እዚ ከምዚ ተደጋጋሚ ነገር ዝበፅሓና ዘሎ ዝብል ሕቶ ከም ሰብ ክፈጥረና ይኽእል እዩ بمصحف قدس مجد تدع مصينا دما اتسب كحلفو زلو ነገር ኩሉ ኣብ መጽሐፍ ቅዱስ ተጠቂሱሎ አና አብነት እንተዳ ጠቂስና
ንምንታይ ዝብል ሕቶ ኣብ መጽሓፍ ቅዱስ ሓተቱለዉ ክሳዕ መዓስዩ ዝብል ከዓ ብዙሕ ሕቶታት ነይሩ ማለት እዩ ናይዚ ኩሉ ነገር ዝፈልጥ ግና እግዚኣብሔር ኣሎ ስለምንታይ እዩ ከምዚ ዝኾነና በዝናትና ምርዳእ ከም ሰብ ክንሓስብ እንከለና በቲ እግዚኣብሔር ነዛ ምድሪ እዚኣ ዝህቦ ተስፋ ብኡ እንተዳርኢናዮ ግና ክቡር ዝኾነ ነገር ነዛ ምድሪ እዚኣ ስለ ዘሎ ናይ በረኸት ጊዜ ናይ ሰላም ጊዜ ኣብ ቅድሜና ስለ ዘሎ ጸላኢና ዲያብሎስ ሰይጣን ንሱ ከምዚ ዝኣመሰለ ነገራት የምጽእ ማለት እዩ ስለዚ እቲ ዝኸውን ዘሎ ነገር እኳ ሰይጣን ኣላሊዎሲ ኣብ ንሓድሕድና ብፍቕሪ ኸይንነብር ብስምምዕ ኸይንነብር ተፈላለየ ውዲታት ይግበር ማለት እዩ ስለዚ ካብ ሎሚ ብሓዘን ክንራኸብ ዘይኮነ ኣብ መጽሓፍ ቅዱስ እንታይ ዝብል ኣሎ ድሕሪ ደጊምሲ መላገስቲ ከይንኸውን መካበብያና ንህነጽ ይብሉ ከምኡ ይብል ማለት እዩ ስለዚ እቲ ምህናጽ ድማ ካብ ርእስና እዩ ዝጅምር ኣነ ካብ ርእሰይ ካብ ቤተይ ተደኣ ጀሚረ ንሓድነት እታ ሃገር ንሕብረት ሃገርና ነቲ ዝመጽእ ዘሎ ወለዶ ኸዓ ጽቡቕ ምንጻፍ ከነንጽፈሉ እንተደኣ ኾይኑ ነውሰከፍና ብዛዕባ ርእስና ምልዋጥ ክንሓስብ ኣለና ርእስኻ ኸይለወጥካ ንሃገር ክትልውጥ ኣይትኽእልን ኢኻ ስለዚ ነውሰከፍና ካብዛ ሰዓት እዚኣ ጀሚርና ዘሕብረና ነገር ይበዝሕ ካብ ዝፈልየና ስለዚ ሃይማኖቱ እንታይ ይኹን ብዘይገድስ ሰብ ዓልየቱ እንታይ ምኹን ዓዱ እንታይ ይኹን ብዘይገድስ ኤርትራዊ ተደኣ ኾይኑ ይኣክል እዩ ቡርኻት ኣሜን ዶ ክሰምዕ ኣብዚኣ እወ እግዚኣብሔር ከምኡ ይግበረልና ስለዚ ካብ ሕጂ ንኔው እንገብሮ ምርኻብ ንሓጎስ ኢና ክንራኸብ ንሓዘን ዘይኮነ እግዚኣብሔርካ ጸሎትና ክሰምዖ ጎይታ ተመስገነ ይኹን ነዚ ሓፂር ጸሎት ክጽልየ እሞ ተደኣ ኸኢልኩም እኒ ተተሓሓዝና ንሓድነትና ምልክት ሓቢርና ክንጽልይና እስከ እኒ ንተሓሓስ ኣሜን ኤርትራዊ ስለ ዝኾንካ ባእኻ ደስ ይብለኒ ኣሎ በልዎ እስከ ኣሜን ኣራይ ኣብ ቤቐሸ ኽጽልልና እሞ ድሕሪና ብታ ኣራይ ናይ ዘለዓለም ኣምላኽና እግዚኣብሔር ኣቦ ነመስግነካ ኣለና ንሃገር ዝሃብካ ንስኻ ኢኻ ድባት ዝሰርዓኻ ድማ ንስኻ ኢኻ እሞ ስለ ኤርትራ ነመስግን ኣለና ጐይታዬ ኖ ድማ ሕጂ ብሕብረት ንጽልይ ኣለና ነዚ ብሓዘን ዝርከብ ዘሎ ኣካል ህዝብና ምጽንናዕ ክትህብ መንእሰያትና ኣብታ ሃገር ብሰላም ክነብሩ ብሰላም ክመላለሱ እግዚኣብሔር ኣምላኽ ኣቦ ዘመንና ከተጸብቖ ንጽልይ ኣለና ከምቲ መጀመርታ ነጻነት ክንረክብ እንከለና ዝነበረና እግዚኣብሔር ኣምላኽ ኣቦ ሕብረት ኣምና ሓድሕድና ዝነበረና ሓልዮት ከምኡ ኸተብዝሓልና ብስም ኢየሱስ ክርስቶስ ንጽልይ ኣለና መጻኢ ዘሎ ዘመንና ኩሉ ንስኻ ባርኮ እግዚኣብሔር ኣምላኽ ኣቦ ነቶም ዓበይቲ ድማ ኣምላኽ ብኩሉ ነገር ኣርኣያ ምንቲ ክንከውን ጸጋኻ ኣብዝሓልና ምሸትና ድማ ንስኻ ባረኽ ብስም ኣብን ወልድን መንፈስ ቅዱስን ሓደ ኣምላኽ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወዘላለማዊ ኩሉ ትኽእልን ዝኾንካ እግዚአብሔር አምላኽና በዚህ ኣብዚ ኩሉ ዝተኣከበ ህዝቢ ነዚ ዝተወፅዐ ህዝቢ ነቲ ኣብ መከራ ዘሎ ህዝብኻ ክትዝክሮ ንልምነካ ኣለና ኦ ኩሉ እትመልኽን ንኩሉ ድማ ክትመርሕ እትኽእልን እግዚአብሔር ኣምላኽና ነዚ ኣብ ሃገርና ዘሎ ጥፍኣት ድማ ደው ክተብለልና ንልምነካ ኣለና ኦ ዘለዓለማዊ ዝኾንካ እግዚአብሔር ኣምላኽ ጥፍኣት ናይ ህዝብኻ ዘይትደሊ ምዃንካ ንኣምን ኢና ሞት ናይ ህዝብኻ ዘይትደሊ ምዃንካ ንፈልጥ ኢና ነዚ ኣብ መከራ ዘሎ ነቲ ዝተወፅዐ ህዝቢ ግን ሎሚ ብምሕረትካ ክትጥምቶ ብሓደ ወድኻ ብጎይታናን ኣምላኽናን መድሓይናን ኢየሱስ ክርስቶስ ንጽዋዓካ ኣለና ኣሜን ሎሚ ከም ፍቓድ እግዚአብሔር እዚ ተኣኪብናሉ ዘለና ኩነታት ማንም ኤርትራዊ ዘይተሰምዖን ዘይፈለጠን ከምዘየለ ዘጠራጥር ኩነታት ኣይመስለንን ሎሚ እምበኣር ከም ፍቓድ ኣምላኽ ከም ፍቓድ እቲ ኩሉ ዝኽእል እግዚአብሔር ከም ፍቓድ እቲ ሓያል ናይ ሰራዊት ጎይታ ዝተባህለ እግዚአብሔር እንዘራረበሉ ትምህርቲ ካብ ቀዳማይ ዜና መዋዕል ምዕራፍ 21 ዘሎ ዳዊት ብዕሽነቱ ዘምጽኦ ህልቂት ንጉስ ዳዊት ዘምጽኦ ጥፍኣት ብሰንኪ ዕሽነቱ ዳዊት ብሰንኪ መከራ ህዝቢ ብምቁጣሩ ዘምጽኦ መከራ 70,000 መንእስያት እስራኤል ዝተቀዘፉሉ ኩነታት ታሪክ ምስ ሃገርና ዝኸይድ ስለ ዝኾነ ሎሚ ነዚ ታሪክ እዚ ክንፍትሾ ኢና እቲ ኩሉ ዝኽእል እግዚአብሔር እቲ ኩሉ ዝመልኽ እግዚአብሔር ኣምላኽ ዝተዛረቦ ኣብዚ ሁሉ ኩነታት
سبع شح زاخلو من اسيات كطفو خلو استزاربو እግዚአብሔር ግን ነቲ ሴፉ መሊሑ ዝቀዝፍ ዝነበረ መልአከ እግዚአብሔር ሎሚ አኽለካ ሕጅግና ደውበል በሎ ይብል ሎሚ ዝተአኪብና ዘለና ጉጅለ እስከ ብሕብረት ሓንሳብ ነቲ ኣብ ልዕሊ ሃገርና ዝቀዝፍ ሴፉ መሊሒ ዘሎ መልአክ ነቲ ምክንያት ናይ ሃገርና ጥፋት ዝኾነ ሰብ እቲ ሴፍካ ደው አብሎ እስከ ንበሎሚ እስከ በሓባር ኩልና ነዚ ድምፂ ዝነድምጾ ደጊም ይኣኽለካ تجين يا أخلك سيفكا دوا بلو مغزفتي دوا بلو طفات دوا بلو لذي دمتزي نملاق እግዚአብሔር استوهاب دمتين بار قبل علزم أشحات قلترهم زقلترهم من اسياد زهالقه هلكت እግዚአብሔር أملاق دوا بالليل داويد كابعش النوت مستملسة داويد بن السحام مستملسة እግዚአብሔር نزدد مصو داويد وين تزاري بي زي تزارب خي مثلنا لذي بعش النتي زمصاخو ويلو ኣብ ክንዲ ኣብ ልዕሊ ሰባት ኣብ ኢድ ሰባት ካብ ሙዳቕሲ ኣብ ኢድ እግዚአብሔር ኣምላኽ ሙዳቕ ይሕሸንኻ በለ እስከ ደጊምና ሎሚ ከም ዳዊት ንበሎ ነዝኻ ኣብ ኢድ ሰብ ካብ ሙዳቕ ኣብ ኢድ እግዚአብሔር ሙዳቕ ይሕሸኒ ኣብ ኢድ ሰብ ስለ ዝወደቕና ኢና ኮጠፊና ኩሉ ህይወትና ኩሉ ንብረትና ንኹሎም ደቅና ኣብ ኢድ ሰብ ስለ ዘቐመጥናዮም ኣብ ኢድ ፍጡር ስለ ዘቐመጥናዮም ዳጊም ክንረኽቦም ከም ዘይንኽእል መንእስያትና ከም ሕሱም ተወዲዮም من اسياتنا قوم حزم تقذفهم لو من نملسلو غزي امبار اب انسب كام موداقسي اب تلعل كل ملاك زخون እግዚአብሔር لكل عالم زفطر እግዚአብሔር موداق يحشني لو من حزب ኤርትራ علي እግዚአብሔር موداق حشكم بعد كلاي زينا موال نراف سوعه تفقد 15 ود تزاربو قدس قال الله حزبي يلو اتبشم እግዚአብሔር ተሰመየ ህዝቢ اتبشم እግዚአብሔር ተሰመየ ህዝቢ ካባይ ስለዝረሐቀ ሎሙ ግና ናባይ እንተ ተመለስኩም ገስኩም ናብ እግዚአብሔር አምላኩም እንተ ተመለስኩም ለዚህ አይሽነት ዝኾነ መንገድኩም ገዲድኩም ናባይ እንተ ተመለስኩም ይሉ አደጊም እግዚአብሔር ኣብ ሰማይ ኮይነ ተሪኤኩምን ኣብ ሰማይ ኮይነ ክጥምተኩም ይሉ ለኃጢአትኩም ይቅረኽ ብሎ ለትና አይሽነት ጎደና አካይዳኩም ክድምስሰ ይሉ እግዚአብሔር ለቲ ዝቆሰለ ቁስልኩም ለታ ዝቆሰለት መሬትኩም ክፍውሰ እግዚአብሔር ተመስገነ ይሁን ለታ ዝቆሰለት መሬት ኩውን ክፍውሰ ዝቆሰለ መሬት አለና ደይብልናን አለና ደይብልናን አታ እንተ ዝህልወና ዳኸመ ገርና ዘሃገር እዚ አጥቡቅ አላ እንደይበልናን አቤሎ ዳት ድምጪ ጥዕምና ይዘሎ ጥቡቅ አለና እንደይተባሃለን መሪርና ኸሎ ከፊና ኸሎ ህዝብ እንዳተወደ ኸሎ ደይኮነን ጥቡቅ አለና ዝበልናዮ እዞም ዝጠፉ ዘሎ መንእስያት ናብ ሲናይ ናብ ሰፋለ ባሕር ዝጠፉ ዘሎ መንእስያት ጥዕምዎም እዮም ሰጊቦም እዮም ድወፁ ዘለዉ እንደይበልናዮም ናብየሎ ትድምፅዳ ጥዒምዎም ደም ወፅዮም ጥዒምዎም ደም ካብ ሃገር ወፅዮም እዞም ኩሎም መንእስያት እዚኣቶም ዘጥፋእናዮም ባዕልና ኢና ሓባየ ቁስልሲ ሓባእ ፈውሱ ደይተባሃለን ብምስላስ ቁስልና ስለ ዝሓባእና ደይኮነን እዩ ሃገር በፂሕና መፂና ሃገር ፅቡቕ ከምዝየላ ርኢና ከለና ንደቂ ሃገር ፍታሕ ከየምፁ ከይንዛረብ ብውሻጠ ደይኮንና ንዛረብ ዘለና ገጽሪና ደይኮንና ሃገር በፂሕና ንዛረብ ዘለና ነቲ ንዓኻ ዝመስል ገጽ ክትሪኦ ከለኻ ንሰብኣይ ትንገር እምበር ሃገርሲ ኤሌክትሪክ የብሉን እቺ የብሉን ካልእ ሰብ ክሕወሰኩም ከሎ ግን ሃገር ፅቡቕ ኣላ ኢልኩም ተዛሪብኩም እዚ ደይኮን እግዚኣብሔርሲ ኣስተውዕሉ እሞ ሎሚ ከምዚ ዓይነት ቅዝፈት ምሰምፀ እግዚኣብሔር ሎሚ እግዚኣብሔር ከምዚ ዓይነት መቕዘፍቲ ምሰምፀስ ንእግዚኣብሔር ምምራርናስ ናይ ባሓቂ ድዩ እግዚአብሔር አምላክ ነማሮስ ይግባእ ድዩ ብሰንኪና ዘምፃና ደይኮነን እዚ ናይ ሎሚ ጥፋት ከሕሰቡ ንመጀመርያ ግዜ ኤርትራው ሎሚ ከም ዝጠፍእ ኮይና ተኣኪብና መንእሰይ ኤርትራ ካብ ዝጠፍእ ክንደይ ኮይኑሎ ህዝቢ ኤርትራ ካብ ዝባሳበስ ክንደይ ኮይኑሎ እዚ ህዝቢ እዚ ብሲናይ ብሰሃራ ብባሕሪ ብኩሉ ክጠፍእ ከሎሲ ኣበይ ነርና ከምዚ ኢልና ተኣኪብና ናብ እግዚአብሔር ደይፀዋዕና ናብቲ ክነስማዓሉ ንኽእል ኣካል እንታይ ኮይና ዘየብፅሓናዮ እንታይ ኮይና ኢና ሓቢናዮ ሓባእ ቁስሉሲ ሓባእ ፈውሱ ደጊምና 400 ዝኣክል ኤርትራውያን ኣብ ባሕሪ ክጥሕሉ ከለዉ ጸሎተ ፍትሓት እውን ኣብ ቤተ ክርስቲያን ከይግበር ተኸልኪሉ ነዚ ተጣቕዑ ህዝቢ ይኹም ህዝቢ ኤርትራ እምበር መራሒ ሃገር እውን እንተኾነ ኣብ ውሽጢ ሃገር ጸሎተ ፍትሓት ከይግበር ንዝጠፍኡ መንእስያትኩም ክኽልክል ከሎ ተጣቕዑ ህዝቢ ስለ ዝኾንኩም ህዝቢ እግዚኣብሔር ናባና ኣይተመለሰን ስለዚ እግዚኣብሔር ተዛረቡ እምበር ንቁስልኩም ክፍውሶ ንመርገምኩም ክሰብሮ እንተኾይነ ሎሚ ነታ ዝቆሰለት ህዝብኩም ንሃገርኩም ክፍውሳ ናባይ ተመለሱ ዝበለ ክንዲ ምንታይ ዘበነ ዕሽነት ጎይና ክንዲ ምንታይ ዘበነ ዕሽነት ነጢርና ኢና ተጓዒዝና ዘለና ኣቱም ህዝቢ እስከ ሕሰቡ እዞም ሰባት እዚኣቶም ኣብ ሰሃራ ኩሊቶም
شرق يعني أبشير بسنحب أبحري لوم ريساتات تقبلنا الوضع خندي هزب الزهالة غسي كم يجرنا هنا تعيم ويلنا تزارنا دقوهم كحسوم جزء زي بلو جدل زي بلو وتدرنا زوم زاهم حقكم من دلهم دقوهم جدل انتركبهم زتمر عو من سياتنا جزء سينهم كأولاد مخينهم كوفيلهم كلو كم هواي كم ذيك سب كم زي كونوا عبرخات ثبتينه عبرخات سفيرة موال زي بلو عقل قلت تدربيهم تقميتهم كلوسي دقوهم عقلهم عقميتكم ستعيموهم تلو دقوهم بكمبيوترات غيركم اندامهاركم أبتو أبزعادي بمرجع يونيفرسيتي تمهروا لندن سريركم تمهروا ناف كله تمهروا سي إذا من سياسة تتصفى زغور لا يونيفرسيتي تعطوا من سياسي كم غير يطعموهم ديم سوازيهم وتيم حتى قرباي نحسب قرباي سكورنا عندي حزب إرترا دكنا كم تلاقينا عندكم بتنايم انداس فرنايم كلنا سوكوكا إرمياس حزن لا إرمياس لقصو إرمياس زحزنو عم مصحف قدوس እግዚአብሔር كم زيب لالو وخارقوا عن فرق كرن خاطباتن أوصين يطوان يلوم إتي بسمي استسمي حزب جنا إتناتي حزب جنا إتي أنا حزبي زوالكو جن كم مدر بدا سجن أبلع لدقم تشكون يب حديثات إرترا أبلع لد ما حسن دقن تشكن كنالو زبن يكون زبن زي كندي جزء بزاف مسكوتنا إرترا تولوا تلفزيون كندي جزء تمحل يفوز بالله سلمتي إرتراويان إن دات بعلق كندي جزء خم محل لبسي أي تقبلكم ما بنجيب أبريساب سهراء كتافق المحجة 4 سنين تقدموا إذا جزء أشوفكم تنعسي هابكم داوركم سلمت أفريقيا لكم تتاقوا حزبكم كلهم لا بايس لزي تملسي كم سجن أي مدربدا حزبي سلزي تشكنه كقطع عن تجرفني قايد والجابير بسنك عشنتنا خم داويت لومي نجرف لنا بسنك عشنتنا خم نقص داويت لومي إجزابير سيف مليحو عدل علينا الله كنزارو لومي خنولو نخيل جن رجيم زعشنا يزبن يحلف يأكل سيف كادو عبدالله سيف استملحنا إجزابير دوز بلولو جزية لومي أتي عبد علينا مزيزر له سيف دو نبلولو جزية كم بابا قال له زمت بمسكو تلفزيون كم قال أملاك جن رجيمكم يوم إذا مسكو زياسي كم قال أملاك أمينكم ما العلق على أملاك زملكم ما هزبوكم يوم سمالي سلمتي أفريقياويان يلا دحر سادستي إيرتراويان أتون مسكو تلفزيون ده يكونتن زيا كم قال أملاك نملكها حزب إيرترا لذا مسكو زياينا لو مو أنت أكيدنا له زلنا 7 لذا حوسكم تمسلكم بعض لو مو أنت أكيدنا له زلنا أبوه الناس لذا قلنا دك إيرترا لو مش لذا موتوا أيكون أنت أكيدنا زلنا كنت يجي جري سميتو جنا نايلوم ريساتات ناقم فوليات ريساتات هياوان ريسايو كابانا قابتم تنفاس علينا نبن هزبي لعليون عالم تمسكرون كتزاربون زخولو ريساتاتنا ينبال زم ريسات زيهم على تاريخنا إيرترا كن مزقوهم نخل تاريخ هاويان ريساتاتنا ينبال إذا ريسات زي مسوطة أبلان بعد ذا تقتيرو دوم مسبلة إذين بعد نقول لسبتن كيف ووتي زلو نتات سلمتي إيرتراويان إلى 10 جزء بحسة تملز نبرت مسكوتون زم ريساتات زياتهم ندمتا سيرهم ميم أبسالس نزدمت زي سيرهم ميم ريسان أي نايز جوفلو ميتين قلن معلتات كثرتت كله نايزوم ريسا زياتهم قند حر 3 معلتي ملحاسات زحيهو هياويان زخون ريساتاتنا ينبعض لعلينا دزارو ريساتاتنا عمسينا زلنا እግዚአብሔር مسمع ስለዛ አበናዮ ናኡም ምላስ ስለዛ አበና ብሬሳ ገይሩ ደው ከብለልና ዝኸን ነዝ መቅዘፍት እዚ ደው ከብሎ ዝኽሉ ህያውያን ዝኾኑ ሬሳታት መጽም አለው እዞም ሬሳ ዚዮም ዳግም ህያውያን እንበር ሙታንውን ከም ዘይኮኑ ኣብ ታሪኽና ኤርትራ ቆጽርና የሚና እቶም ደው ደይትብሉ ሎም መንእስያ እተን ሎሚ ማሐፀን ግን ሸት ግን ተጣቃዓ አዴታት እቶም ማዕዳኹምን ምኽርኹም ክትቡ ዘይትኽእሉ ኣቦታት እዚ ምባር ትጥፋ من زمت خنا طاقة حزب إيرترا كله بابا قالوا تغيروا اسكا تاريخنا بابا قالوا خنا غيروا هذا بابا قالوا هذا سواي نحامات كل بيجي يمار راي ذا سبي جي انت تموت انت تمثل كبل كله اتي بابا قالوا نزدم تزخنا غير كله امتحامات يباسون يري ناب حدا بيتكرسان بيشوف مسكدغنت بيشوف تايلو ناتنا بابا قالوا سلازلو كازوم ناتنا بابا قالوا حدا بابا قالوا خبكايلو اذا بابا قالوا زي كاف بيتكرسان مسوسدو اسو نتا سبيت خرج ما قالوا اتي بابا قالوا خلتيهم كاينو نتا سبيت يربشوان يرب نافت بيشوف متيو اتي بابا قالوا ذهبكو خا نتخلتا نالكا ارغاغي وديلو انتاي كرغاغ ودا انا نتا حماتي كرج ما خلخوس
اتنا بيت كريستيان زهابكم من بابا قالون آمين اندابله يباسنو ليلو لو مهزب إرترا لتا مسكوت زيا آمينكم نهزب بابا قالون كن كتجاجي جزا جزا تقصقصون اتوم نزيك على أملاك نسيلكم آمين تبل هزبن هزب إرترا من سياسة إرترا بارات فيهم ما بنكتفوا هاد فينا يوم ينام بارك نفلت بدهم نايزم سواء تزياتهم نلاقي صالنا لو مخنفلت كلنا خفافا قال له وصينا لومي دون بلو لغزي دغيم يا اخلكا سيف كاملسو لذي سيف زي እግዚአብሔር لومي ካብ ሃገርና ካሊ ካብ መንስያት ሃገርና ክመልስ ናይ እግዚአብሔር ቅዱስ ፍቃድ ይሁን ናይ መወዳእታት ትምርተይ ቅድመ ምዝዛዘመኝ ለዴታት ሓደ መልእክቲ ከመሓላልፍ ደስ ብለኒ አደለውሃ ክትልውህ ትግባ ዴታት ይብል من زمزخ نطاقع زي كونه كنحسب زغبانا اديتات ኢና مسخات كنون ናይ ቻይልድ ቤነፊት ተቆሪጽክን ኣብዛ ዓዲ ተቀመጠ ኣዴታሲ ንካሜሮን ከተማረራ እንደ ግዜ ሰሚዕናክን ኣብ ሃገርና ዘይተቆረጸ ነገር ኣሎ ኣብ ሃገርና ዳ ኤሌክትሪክ ዓይኒ ዝኮነ ልቺ ተቆሪጽ እንዲዳ ዳውና ደይ ንዛረብ ኣብ ሃገርና ዳ ማይ ናይ ጎሮሮ ጸሚ ተቆሪጽ እንዲ እንዳኾይና ዳ ተዛረብና ኣብ ሃገርና ዳ ትራንስፖርት ተቆሪጽ እንዲ ታኾይና ተዛረብና ኣብ ሃገርና ዳ እቲ ቀንዲ ንግዲ ተቆሪጽ እንዲ ታኾይና ተዛረብና ኣብ ሃገርና ብዓብይ እምባር ልዕሊ ዝኹሉ ተጸሚምና ከለናውን ህይወት መንእስያት ምስተቆረጸ ግን ክንጻወሮን ክንክውልና ይካልና ህዝብ ኤርትራ ድሕር ደጊም ግን ነዞም ሰዋት ዚኣቶም ደው ኢልና ነዚ ዝቀዝብ ዘሎ መልኣስ ደው እንተዘይልናሉ ሃገርና ክጸንት እዩ ድሕር ደጊም ሃገር ዘይብልና ኮይናውን ክንነብር ኢና መነወሪ ኣብ ዓለም ክንከውን ኢና ህዝብ ኤርትራ ኣብ ዓለም ኩሉ ግዜ መስኮት ቴሌቪዥን ክፈትዎ ዝዛረቦ ዘሎ ባናይ ተኣሲሮም ተቀዚፎም ተወዲኦም ተሓሪዶም ኣብ ሲናይ ኩሊቶም ተሸይጦ ክበሃል ከሎ ኣብየለና ዘይወፃና ከምደይ ህዝብና ርኢናዮ እዚ ኩሉ መንእሰይ እንዳሃለቀስ ሎሚ ተረዲእና እምባር እዚ መርድእ እዚ ክነግረኩም ንገሌና ናይ መወዳእታ እግዚአብሔር ይግበሮ ኢና ንብል ደልና ንገሌኹም ግን ናይ መጀመርያ እዩ እንተኾነ ግን ነዞም ናይ መጀመርያ ናይ መወዳእታን ዝበፅሓና ግን እግዚአብሔር ብሓድነት ገይሩ ሎሚ ንኩሉ ደው ዘብለልና ግዜ ክኸውን ናይ እግዚአብሔር ቅዱስ ፍቃድ ይኹን ሎሚ እምባር ዕሽነት ይኣክል ደው ይበል ኢልና ናይ መጨረሻ ክነድምፅ ኢና ሎሚ ዕሽነት ደው ይበል ይኣክል ኣምልኾ ናይ ሰብ دو يبلي أكل أملكون عيسب دو يبلي أكل فرحي يوجد فرحي سبر لومي تزغزم الأخ دو يبل لومي يأكل دو يبل جابير أملاك حزبنا سلام لهاجرنا سلام لا عبيد هاجر تجبر معاكم بتبعاتهم بقولهم دو كتبوا خباركم لا جابير قدوس فقاديكم آمين.